ጉዳያት ወጻኢ ኣቶ ዑስማን ሳልሕ ብተሓጋጋዚ ዋና ጸሓፍን ዞባዊ ዳይረክተር ፕሮግራም ልምዓት ውድብ ሕቡራት ሃገራት ኣብ ምብራቓውን ደቡባውን ኣፍሪቃ ሚስተር ዓብዱላይ ማየድየ ምስ ዝተመርሐ ጉጅለ ልኡኽ ውድብ ሕቡራት ሃገራት ብ16 ታሕሳስ ኣብ ሆቴል ኣስመራ ፓላስ ርክብ ኣካይዱ። ሚኒስተር ዑስማን ሓፈሻዊ መብርሂ ብዛዕባ ህሉው ኩነታት ኤርትራን ኣብ ዝተፈላለየ መዳያት ዝተመዝገበ ምዕባለታትን ብሓፈሻ ንመትከላት መንግስቲ ኤርትራ ኣብ ምኽባር ሰብኣዊ መሰላት፣ ንግዲ ደቂ ሰብን ኣካላት ደቂ ሰብን ንዘይሕጋውን ዘይፍትሓውን እገዳ ንምብራስ ዝተሰላሰለ ኣድማዒ ንጥፈታት ድማ ብፍላይ ነቲ ጉጅለ ልኡኽ ሰፊሕ መብርሂ ሂቡ። ተሓጋጋዚ ዋና ጸሓፍን ዞባዊ ዳይረክተር ፕሮግራም ልምዓት ውድብ ሕቡራት ሃገራት ኣብ ምብራቓውን ደቡባውን ኣፍሪቃ ሚስተር ዓብዱላይ ማርድየ ድሕሪ እቲ ርክብ ንኤሪና ኣብ ዝሃቦ ሓበሬታ፣ እዚ ምብጻሕ እዚ ኣብ መንጎ መንግስቲ ኤርትራን ውድብ ሕቡራት ሃገራትን ንዘሎ ዝምድናን ምድግጋፍን ኣብ ምሕያል ልዑል ኣበርክቶ ከም ዝህልዎ ጽኑዕ እምነቱ ገሊጹ። ኣስዒቡ ሚስተር ዓብዱላይ፣ ኤርትራ ኣብ መዳይ ሽቶታት ምዕባለ ሚለንየም ብሓፈሻ ንጥዕና ዝምልከት ድማ ብቐንዱ ኣመዝጊባቶ ዘላ ዝነኣድ ገስጋስ ብኣብነት ዝጥቀስ ምዃኑ ብምሕባር፣ ካብዚ ተመክሮ እዚ ንዝቕሰም ምሉእ ዓወት ናይቲ ዝሰላሰል ዘሎ ዘድሊ ደገፍ ንምግባር ድልውነት ውድቡ ኣረጋጊጹ። እቲ ሸሞንተ ኣባላት ዝሓቖፈ ጉጅለ ልኡኽ ውድብ ሕቡራት ሃገራት ብ15ን 16ን ታሕሳስ ምስ ሚኒስተር ፋይናንስ ኣቶ ብርሃነ ሃብተማርያም፣ ሚኒስተር ሃገራዊ ልምዓት ዶክተር ጊዮርጊስ ተኽለሚካኤል፣ ከምኡውን ምስ ሓላፊ ፖለቲካዊ ጉዳያት ህግደፍ ኣቶ የማነ ገብረኣብን ዳይረክተር ቤት ጽሕፈት ፕረዚደንት ኣቶ የማነ ገብረመስቀልን ተራኺቡ ዘትዩ። እቲ ጉጅለ ልኡኽ ብዘይካዚ ብ17 ታሕሳስ ኣብ ዞባታት ደቡብን ማእከልን ንዝሰላሰል ዘሎ ልምዓታዊ መደባት ንምዕዛብ ዑደት ኣካይዱ። ኣብ ሰዓታት ድሕሪ ቀትሪ ብኣመሓዳሪ ዞባ ደቡብ ኣቶ ኤፍሬም ገብረክርስቶስን ክኢላታትን ሓለፍትን ተመሪሑ ኣብ ዞባዊ መወከሲ ሆስፒታልን ግዳያት ፌስቱላ ዝሕከሙላን ዝእለዩላን ማእከል፣ ከምኡውን መደበር ጥዕና ድዋርባ ብምብጻሕ ንጥፈታትን ትካላት ዝህቦ ኣገልግሎትን ብዝምልከት መብርሂ ተዋሂብዎ። ኣብ ዞባ ማእከል ድማ ብተመሳሳሊ ብኣመሓዳሪ ዞባ ኣቶ ካሕሳይ ገብረህይወትን ክኢላታትን ተሰንዩ ኣብ ዘካየዶ ዑደት፣ ፕሮጀክት ሕርሻ ከበሳዊ ፍረታት መርሓኖ፣ ፕሮጀክት ቀረብ ጽሩይ ዝስተ ማይ መርሓኖን ዓድቀን፣ ዲጋታት ዓዲ ላምዛን ብእአን ዝካየድ ዘሎ መስኖኣዊ ሕርሻን ኣብ ከባቢ መርሓኖ ብጸሓያዊ ጸዓት ዝለምዕ ሕርሻዊ ንጥፈታትን ተዓዚቡ። ናብ ካልእ ዜና ምስ ንሰግር፣ ኣብ ብሪጣንያ ዝርከቡ ሃገራዊ ውዳቤታት ንሃገራዊ ሓድነትን ሃገራዊ ረብሓን ኩሉ መዳያዊ መኸተኦም ኣንጻር ኩሉ ውዲታትን ተጻብኦታትን ከም ዘሐይሉ ውዳበና ምሕያል ዓጸፋ ምስራሕ ብዝብል ቴማ ብ15 ታሕሳስ ኣብ በርሚንግሃም ኣብ ዘቃንዕዎ ዓመታዊ ኣኼባ ኣረጋጊጾም። ኣብቲ ካብ ማንቸስተር፣ ሸፊልድ፣ ሊድስ፣ ኮቨንትሪ፣ ኒውካስትል፣ በርሚንግሃም፣ ኖቲንሃምን ለንደንን ዝመጹ ሓለፍትን ወከልትን ናይቶም ውዳቤታት ዝተረኸቡሉ ኣኼባ፣ ኣምባሳደር ኤርትራ ኣብ ዓባይ ብሪጣንያን ኣየርላንድን ኣቶ ተስፋሚካኤል ገራህቱ፣ ንህሉው ኩነታትን ምዕባለታትን ሃገር፣ ከምኡውን ኣንፈት ህዝባዊ መኸተ ኣብ ብሪጣንያ ኣመልኪቱ ንተሳተፍቲ ሰፊሕ መብርሂ ኣቕሪቡ። ተሳተፍቲ ብወገኖም ንገምጋም ንጥፈታት ህዝባዊ መኸተ ኣብ ብሪጣንያ፣ ኩነታት ህዝባዊ ሽማግለታትን ምምራጽን ምቋምን ሃገራዊ ሽማግለ ብደረጃ ብሪጣንያ፣ ገምጋም ተመክሮ ንጥፈታትን ጥርናፈታት ንምድልዳል ዝውሰድ ስጉምትታትን፣ ኣገልግሎት ቆንስላዊ ጉዳያት፣ ንጥፈታት መንእሰያት ህግደፍን መደባት 10ይ ዋዕላን፣ ከምኡውን ንጥፈታት ጥሙር ህዝባዊ መኸተ ኣብ 2014 ብዝምልከት በብዝምልከቶም ሰባት ኣብ ዝቐረበ መብርሂታት ብዕምቆት ዘትዮም። ንሳቶም ብተወሳኺ ውዳቤኦም ብምሕያል ኣብ ምኹስኳስ ቆልዑን ስድራ ቤትን ዘተኮረን ናብ ምሕያል ኤርትራዊ ኮም ዝቐንዐ መደባቶም ከስፍሑ፣ ውዳቤ መንእሰያት ደንፊዑ ኣብ ኣመራርሓ ህዝባዊ መኸተ ተርኦም ክዓቢ፣ መንእሰያት ኣብ ልዕሊኦም ንዝካየድ ዘሎ ቀጻሊ ስነ ኣእምሮኣዊ ኲናት ብንቕሓት በዲሆምን ተካእትን ተረከብትን ንክኾኑ ኣበርቲዖም ክሰርሑ ምዃኖም ኣረጋጊጾም። ኣብ መወዳእታ ነዚ ዝተጠቕሰ ንጥፈታት እተወሃህድን እትመርሕን ሓዳስ ሃገራዊት ሽማግለ ክትቀውም እንከላ፣ ተሳተፍቲ ንናይ መኸተ መደባቶም ዘደንፍዕ ውሳነታትን ለበዋታትን ኣሕሊፎም። ብማእቶታዊ ንጥፈታት ክሰላሰሉ ዝተወጠኑ ልምዓታዊ መደባት ኣብ ዘተኣማምን ደረጃ ከም ዝበጽሑ ኣመሓዳሪ ዞባ ዓንሰባ ኣቶ ጊዮርጊስ ግርማይ ምስ ሓለፍቲ ጨናፍር ሚኒስትርታት ህግደፍ፣ ፖሊስን ሰራሕተኛታት መንግስትን ኣብ ዘካየዶ ኣኼባ ገሊጹ። ኣብቲ ርክብ ኣቶ ጊዮርጊስ ኣብ ንጥፈታት ምዕቃብ ማይን ሓመድን ዝተመዝገበ ገስጋስ ሳላ ውህደት ውፉይ ሱታፌን ህዝብን ኣባላት ህዝባዊ ሰራዊትን ምዃኑ ጠቒሱ፣ ኣብ ትሕቲ ዝተሃንጻ ዲጋታትን ራህያታትን ዘሎ ሕርሻዊ ቦታታት ብዝተኻእለ መጠን ክለምዕ ኣዘኻኺሩ። ንዝበለጸ ውጽኢት እቲ ብውህደት ህዝብን ህዝባዊ ሰራዊትን ዝካየድ ወፈራዊ ንጥፈታት ብዝሓየለ መልክዑ ክቕጽል ኣለዎ ዝበለ ኣቶ ጊዮርጊስ፣ ኣብ ዲጋ ደዓሪት ተወሳኺት ዲጋ ክትህነጽ መደብ ከም ዘሎ ገሊጹ። ንረብሓ ጥርናፈ ኣመልኪቱ ድማ፣ ህዝቢ ኣገልግሎታት ትምህርቲ፣ ጥዕና፣ ጽሩይ ዝስተ ማይ፣ መጓዓዝያ፣ መራኸቢታትን ካልእን ንኽረክብ ክጥርነፍ ከም ዝግባእ ብምምልካት፣ እዚ መደብ እዚ ኣገዳስነቱ ኣብ ምዕባለ ሃገርን ምምሕያሽ መነባብሮን ልዑል ስለ ዝኾነ ብሰፊሑ ክድፍኣሉ ኣዘኻኺሩ። ተሳተፍቲ ብወገኖም ጽሩይ ዝስተ ማይ ከተማ ከረን መሰረታዊ ፍታሕ ክናደየሉ፣ ኣብ መስመር ዓዲ በስኳል ዝርከብ ሩባ ኣብ ኣገልግሎት ዝውዕለሉ መጽናዕቲ ክግበር፣ ከምኡ'ውን ተመሓላለፍቲ ሕማማት ንምግታእ ሓያል ጻዕሪ ክካየድ ዝብሉን ካልኦትን ርእይቶታትን ለበዋታትን ኣቕሪቦም። ሃገራዊ ማሕበር መንእሰያትን ተምሃሮን ኤርትራ፣ መንእሰይ ይንቃሕ ይወደብ ይተዓጠቕ ኣብ ትሕቲ ዝብል ቴማ፣ ካብ 13 ክሳብ 16 ታሕሳስ ዓመታዊ ገምጋም ስራሕ ኣካይዱ። ኣብቲ ልዕሊ 300 ሓለፍቲ፣ ካድራትን ወከልቲ መንእሰያትን ዝተሳተፍዎ ኣኼባ፣ ኣብ 2013 ዝተኻየዱ ንጥፈታትን መስርሕ ዳግመ ስርርዕን ብደቂቕ ክግምገም እንከሎ፣ ሓለፍቲ ዞባታትን ክፍልታትን ማሕበር ድማ ንትግባረ ዝተወጠኑ መደባት ትግባረኦምን ሕጽረታቶምን ዝምልከት ጸብጻባት ኣቕሪቦም። ኣብ ዝቐረበ ጸብጻባት ሰፊሕ ዘተ ድሕሪ ምክያድ፣ ዓይነታዊ መንእሰያት ንምህናጽ፣ ብቑዓት ሓላፍነታውያን ካድራት ንምምልማልን ኣብ 2014 ዕቱብ መደባት ክትግበር፣ ነዚ ንምስልሳል ድማ ዝዓበየ ጸጋታት ኣብ ምስልጣንን ምክትታልን ሕመረታት ካድራትን ኣካየድቲ ኣካላትን ክቐንዕ ምዃኑ ተገሊጹ። ብዘይካዚ፣ ኣብ ተምሃሮ ካልኣይ ደረጃ ኮለጃትን ቤት ትምህርቲ ዋርሳይ ይከኣሎን ብምትኳር ክስራሕ መደባት ተሓንጺጹ ከም ዘሎ ክሕበር እንከሎ፣ ከምቲ ዝድለ ክስርሓ ዘይጸንሓ ማእከላት በብደረጅኡ ዝተማልአ መሳለጥያ ብምዕጣቕ፣ ብቑዕ ማእከል ስሕበት መንእሰያት ንምግባርን ነዚ ዝከታተል ሓድሽ ክፍሊ ቆይሙ ምህላዉ በሪሁ። ተሳተፍቲ ኣብ ዝቐረበ ጉዳያት ብሰፊሑ ድሕሪ ምምይያጥ፣ ኣብ ዝተወጠነ መደባት ንምዕዋት ዝሕግዝ ሓሳባት ኣቕሪቦም። ኣቦ ወንበር ሃማማተኤ ኣቶ ሳልሕ ኣሕመዲን ኣብ ዘስምዖ ቃል፣ ሰብኣዊ ዓቕሚ ሃማማተኤ ውሑድ ጸጋ ምዃኑ ብምጥቃስ፣ ተወጢኖም ዘለዉ መደባት ንምትግባር መንእሰያት መሪሕ ተራ ክጻወቱን ብኣርኣይነት ክሳተፉን ኣዘኻኺሩ። ኣብ መዛዘሚ እቲ ዓመታዊ ገምጋም፣ ሓላፊ ፖለቲካዊ ጉዳያት ህግደፍ ኣቶ የማነ ገብረኣብ፣ ዕማም ሃማማተኤ ክሕይል ኣብ ዝኽእል ጉዳይ ንተሳተፍቲ ሰሚናር ከም ዘካየደ፣ ካብ ህዝባዊ ርክባት ሃማማተኤ ዝበጽሓና ሓበሬታ ኣመልኪቱ። ኣብ ሓሽፈራይ ንኡስ ዞባ ሓጋዝ ዝተሰርሐት ዲጋ እኹል ማይ ብምህላዋ ንዝጸንሐ ጸገም ዝስተ ማይ ሰብን ጥሪትን ምሉእ ብምሉእ ከም ዝፈትሓቶ ጓሶትን ሓረስቶትን ናይቲ ከባቢ ገሊጾም። ንሳቶም ንኤሪና ኣብ ዝሃብዎ ሓበሬታ፣ ቅድሚ ምህናጽ እታ ዲጋ ንጥሪቶም ማይ ንምስታይ ነዊሕ ሰዓታት ክጓዓዙ ይግደዱ ከም ዝነበሩ ብምጥቃስ፣ ኣብ ዝሓለፈ ሓጋይ ብምውህሃድ ህዝቢ፣ ህዝባዊ ሰራዊትን ሓይልታት ምክልኻልን ኣብ ሓሽፈራይ ዲጋ ብምስራሕ ግን ሽግሮም ከም ዘብቅዐ ሓቢሮም። ወነንቲ ጥሪት መንእሰያት ዑመር መሓመድን እስማዒል መሓመድን ኣብ ዝሃብዎ ርእይቶ፣ እታ ዲጋ ንነበርቲ ብሓፈሻ፣ ንወነንቲ ጥሪትን ሓረስቶትን ድማ ብፍላይ ርግኣት ከም ዝፈጠረትሎም ብምምልካት፣ ጥሪቶም ከይሃለኻ መግብን ማይን ብቐረባ ክረኽባ ምኽኣለን ሓጎሶም ወሰን ከም ዘይብሉ ገሊጾም። ሓረስታይ ሙሳ ዑስማን ብግዲኡ፣ እታ ዲጋ ኣብ ምዕባለ እቲ ከባቢ ብሓፈሻ፣ ሕርሻዊ ልምዓት ድማ ብፍላይ ልዑል ኣስተዋጽኦ ከም ዝህልዋ ብምሕባር፣ ድሮ ኣዋህሊላቶ ዘላ ማይ ብግቡእ ንኽትጥቀመሉን ንኽዕቅብዎን ድሉዋት ከም ዘለዉ ኣረጋጊጾም። ካብ ኣባላት ሓይልታት ምክልኻል ኤርትራ ኣቶ ጥሉል ሓምድ በኺትን ኣቶ ዑስማን መሓመድን ብወገኖም፣ ምህናጽ እታ ዲጋ ንዝነበረ ሃልኪ ሰብን ጥሪትን ኣብ ርእሲ ምቅላላ፣ ንልምዓት ጀራዲን እውን ዓቢ ኣበርክቶ ከም ዘለዋ ጠቒሶም፣ ወነንቲ ጥሪትን ሓረስቶትን እቲ ማይ ከንቱ ከይባኽን ብውሕሉል ኣገባብ ክጥቀሙሉ ኣተሓሳሲቦም። ዲጋ ሓሽፈራይ ንነበርቲ ምምሕዳር ከባቢ ፋና፣ ባዶብ፣ ሓሽሻይ፣ ሓጋዝን ሓሽፈራይን ከም እተገልግል ዝረኸብናዮ ሓበሬታ የመልክት። ተምሃሮ ማእከላይን ካልኣይን ደረጃ ቤት ትምህርቲ ኣድከመ ምልጋእን ጉደብዑርን ንኡስ ዞባ እምኒ ሓይሊ ጎኒ ጎኒ ኣካዳሚያዊ ትምህርቶም ብባህልን ክብርታትን ሕብረተሰቦም ክኹስኮሱ ከም ዝግባእ ኣመሓዳሪ እቲ ንኡስ ዞባ ኣቶ ብርሃነ መንገሻ ምስኣቶም ኣብ ዘካየዶ ርክብ ኣዘኻኺሩ። ኣቶ ብርሃነ ኣብ መግለጺኡ፣ ምዕባለ ሃገር ዝረጋገጽን ውሕስነት ዝህልዎን ክብርታት ሕብረተሰቡ ዝዓቀበን ፍልጠትን ሞያን ዝዓጠቐን መንእሰይ ምስ ዝህነጽ ጥራይ ምዃኑ ጠቒሱ፣ ተምሃሮ ንግዜኦም ብግቡእ ተጠቒሞም ኣድማዕቲ ተወዳደርትን በላሕትን ክኾኑ ክጽዕሩን ገስጋስ ሃገራዊ ልምዓት ከሐይሉን ምዒዱ። ርእሰ መምህር ማእከላይን ካልኣይን ደረጃ ቤት ትምህርቲ ኣድከመ ምልጋእ መምህር ናትናኤል ጎይትኦም ብወገኑ፣ ተምሃሮ ረኺቦሞ ንዘለዉ ዕድል ትምህርቲ ብግቡእ ክጥቀምሉ፣ ወለዲ ድማ ንደቆም ክከታተሉን ከተባብዑን፣ ከምኡ እውን ምስ መምሃራን ክላዘቡን ተላብዩ። ተምሃሮ ኣብ ዝሃብዎ ርእይቶ፣ ኣብ ምዕቃብ ክብርታትን ባህልታትን ሕብረተሰቦም ዝህልዎም ተራ ተገንዚቦም፣ ካብኦም ዝሕተት ከማልኡ ከም ዝጽዕሩ ብምግላጽ፣ ዋሕዲ መምሃራን ክፍታሕ፣ ክናደየሉን ትምህርቲ ኮምፒውተራት ክተኣታተወሎምን ኣዘኻኺሮም።